ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ንጨጉርና ንኽነውሕን ክበዝሕን ሓጋዚ ዝኾነ፣ ከምኡ እውን ብባህርያዊ ማለት በዚ ትሕዝቶ ተጠቂምና ንጨጉርና ወዝ ዘለዎን ቡኒ ሕብሪ ንኽሰቲን ንጥቀመሉ መንገድታትን ዘድልዩና ውፅኢታዊ ትሕዝቶታትን ክንርኢ ኢና። ስጋብ መወዳእታ ምሳይ ጸንሑ። ቅድሚኡ ግን ነዞም ሓደሽቲ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ነዛ ቪድዮ ሓደሽቲ ዝኾንኩም ድማ ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ነዛ ንጨጉርና ኣዝዩ ብዙሕ ጥቕምታት ዝሓዘት ከምኡ እውን ቡኒ ሕብሪ ትህበና ትሕዝቶ ንምስራሕ ድማ መጀመርያ ሓደ ማንካ ጣውላ ቀጠፍ ሻሂ ከድልየና እዩ። ወይ ድማ ከምዚ ዓይነት ሊፕቶን ዓይነት ንጥቀም እንተኮይንና ድማ ክልተ ሓባ ከድልየና እዩ ማለት እዩ። ንዕኡ ድማ ኣብ ዕሙቕ ዝበለ ድስቲ ወይ ሸሓኒ ብሓደ ኩባያን ፈረቓን ማይ ጌርና ኣጸቢቑ ስጋብ ዝሓፍስ ወይ ሕብሩ ስጋብ ዝቕይር ከነፍልሖ ኢና። ኣብዚ ትሕዝቶ እዚ ሻሂ ንጨጉርና ንሕብሪ ንምቕያር ከምኡ ድማ ጨጉርና ካብ ስሩ ክተርርን ከይምዘዝን ዝሕግዘና እዩ። ብተወሳኺ እውን ሻሂ ንጨጉርና ዘለዎ ጥቕምታት ኣብ ቆርበት ናይ ርእስና ዝኾነ ዓይነት ባክቴርያ ከጥፍኣልና ይኽእል እዩ። ከምኡ እውን ጨጉርና ጥዕና ዘለዎን ወዝ ዘለዎን ክኸውንን ቁመት ንኽውስኽን እውን ይሕግዘና እዩ። ኣብዚ ክሰልጠኒ መታን ማይ ውዒ ተጠቂመ ኣለኹ። ስጋብ ዝሓፍስ ድማ ን10 ደቂቕ ዝኸውን ከፍልሖ እየ። ሕብሩ ምስ ቀየረ ወይ ምስ ሓፈሰልና ድማ ኣብ ዕሙቕ ዝበለ ሸሓኒ ገልቢጥና ክሃድኣልና ክንገድፎ ኢና። ቁሩብ ህድእ ምስ በለ ማለት ለበጥ ምስ በለ ድማ ክንጥቀመሉ ክንጅምር ኢና። ምስዚ ማይ ናይ ሻሂ ንጨጉርና ሕብሪ ንምስታይን ካልእን ጠቐምቲ ዝኾኑ ንሕጂ ዘድልዩና ድማ ካካው ፓውደር ከድልየና እዩ። ዝኾነ ዓይነት ናይ ካካው ፓውደር ማለት ጸባ ይኹን ሽኮር ሕዋስ ዘይብሉ ከድልየና እዩ። ከምኡ እውን ንስካፈ ወይ ድማ ዝኾነ ዓይነት ቀልጢፉ ዝሓቅቕ ዓይነት ቡን ክንጥቀም ኢና። ምስኡ ድማ ፍርቂ ለሚን ከድልየና እዩ። እዚ ድማ ብሓደ ሓዋዊስና ከነዳልዎ ኢና። ዘድልየና ዓቐን ድማ ካብቲ ካካው ሓንቲ ማንካ ጣውላ ክንወስድ ኢና። ከምኡ እውን ንስካፈ እውን ሓንቲ ማንካ ጣውላ ከድልየና እዩ። ንዕኡ ኣጸቢቕና ኣወሃሂድና ድማ እዚኣ ፍርቂ ለሚን ጸሚቕና ከነእትወሉ ኢና። እዚ ካካው ጽሩይ ካካው ክኸውን ኣለዎ፣ ዝኾነ ዓይነት ሕዋስ ዘይብሉ ማለት እዩ። ካካው ንጨጉርና ዘለዎ ጥቕምታት ድማ ንኣቐዲሙ ብኬሚካል ዘለዎ ትሕዝቶታት ዝተበላሸወ ጨጉሪ ጥዑይን ወዝ ዘለዎን ክኸውን ዝሕግዘና እዩ። ብተወሳኺ ድማ ንጨጉርና ንምፍኳስን ንምትርካስን ዝሕግዘና ኮይኑ፣ ጨጉርና ጽቡቕ ቡኒ ሕብሪ ንኽሕዝ ወይ ንኽሰቲ ዝሕግዘና እዩ። ቡን እውን ንጨጉርና ካብ ስሩ ንኽተርርን ከይምዘዝን ከይሰባበርን ዝሕግዘና ኮይኑ፣ ኣብ ቆርበት ናይ ርእስና ዝኾነ ዓይነት ባክቴርያ ምስ ዝህልወና እውን ከጥፍኣልና ይኽእል እዩ። ብተወሳኺ ቡን ንጨጉርና ኣዝዩ ጽቡቕ ዝኾነ ቡኒ ሕብሪ ክሕዝን ወዝ ዘለዎን ጥዕና ዘለዎን ክኸውን እውን ይሕግዘና። ለሚን ድማ ካብ ሰሓን ፎረፎርን ዝከላኸለልና እዩ። ንጨጉርና ጥዕና ዘለዎ ኮይኑ ቁመት ንኽውስኽ ድማ ይሕግዘና። ከምዚ ጌርና ንኹሉ ትሕዝቶታት ብሓደ ሓዋዊስና ኣዳሊና ድማ ቀጺልና ሕኛ ከነእትወሉ ኢና። ሕኛ እውን ንጨጉርና ዘለዎ ጥቕምታት ኣዝዩ ብዙሕ እዩ። ኣብ ዝሓለፈ ዝተፈላለየ ቪድዮታተይ እውን ጠቒሰዮ ኣለኹ። ኣብዚ ድማ ካብ ሰለስተ ስጋብ ሓሙሽተ ማንካ ጣውላ ሕኛ ተጠቂመ ኣለኹ። እዚ ድማ ከም ቁመትን ብዝሕን ጨጉርና ክንውስኸሉ ወይ ከነጉድለሉ ንኽእል ኢና። ምስዚ ሕኛ ድማ ሓደ ማንካ ሻሂ ናይ ቅንፍር ፓውደር ክንጥቀም ኢና። ኣብዛ ናይ ሎሚ ትሕዝቶ ንጨጉርና ብዙሕ ጥቕምታት ዘለዎ ንመብዝሕን መትረርን መንውሕን ዝጠቕመና ትሕዝቶ ኢና ነዳሉ ዘለና። ብተወሳኺ ድማ ቡኒ ሕብሪ ንደሊ ብኸምዚ ዝረኣናዮ ኣገባብ ንቡኒ ሕብሪ ንምሓዝ ዝጠቕመና ኣብ ክሽነና ዝርከቡ ባህርያዊ ትሕዝቶታት ተጠቂምና ብኸምዚ ኣገባብ ከነዳልዎ ኢና። ቅንፍር ንጨጉርና ዘለዎ ጥቕምታት ኣዝዩ ብዙሕ እዩ። ኣብ ዝሓለፈ ቪድዮ እውን ብዛዕባ ቅንፍር ንጨጉርና ዘለዎ ጥቕምታትን ኣጠቓቕምኡን ሰሪሐ ነይረ። ዘይረኣኽንኣ እንተሊኽን እታ ናታ ሊንክ ኣብ ታሕቲ ክገድፈልክን እየ። ንምጥቃሙ ክጥዕመልና መታን። ንኹሉ ድማ ኣጸቢቕና ክንልዕጥጦ ኢና። ዝኾነ ዕንኩርካር ከይህልዎ። ኣብ ጨጉርና ክንለኽዮ ከለና ምጽራይ ከይኣብየና መታን ግዜ ወሲድና ከነወሃህዶ ኢና። ናይ ሕኛ ማስክታት እቲ ንጨጉርና ዝህቦ ጥቕምታት ኣዝዩ ብዙሕ እዩ። እሱ ጥራይ ዘይኮነ እውን ዝደለናዮ ዓይነት ሕብሪ ከነስትዮ ንኽእል ኢና፣ ብሕኛ ተጠቂምና ማለት እዩ። ሕኛ ድማ ንስቤት ዘለዎ ጨጉሪ ጥራይ ዘይኮነ ዝሕዝ፣ ንዝኾነ ዓይነት ማለት ንኹሉ ዓይነት ጨጉሪ ኣዝዩ ጠቓሚ እዩ። ሕብሪ ንምስታይ ድማ ክንጥቀመሉ ንኽእል ኢና። ብፍላይ ድማ ንህስስ ዝበለ ሕብሪ ጨጉሪ ዘለና ጽቡቕ ሕብሪ ብሕኛ ከነስትዮ ንኽእል። ኩሉ ግዜ ካብ ብኬሚካል ዘለዎ ሕብሪ ጨጉርና ዝበላሾ ድማ ብሕኛ ማስክታት እንዳሰራሕና ኣብ ገዛና ንጨጉርና ክንከናኸንን ሕብሪ ከነስትዮን ንኽእል ኢና። ሕኛ ንጨጉርና ካብ ምምዛዝን ምስብባርን የድሕነና እዩ። ከምኡ ድማ ጨጉርና ክተርርን ክፈኩስን ጥዕና ዘለዎን ክኸውን፣ ከምኡ እውን ኣብ ሓፂር ግዜ ቁመት ንክውስኽ ድማ ይሕግዘና። ኣብዚ ኣቐዲምና ጨጉርና ሕብሪ ዘስተናዮ፣ ማለት ጨጉርና ሕብሪ ዘለዎ እንተኾይኑ ድማ ኣብ ክንዲ ሕኛ ጋባ ክንጥቀም ኢና። ጋባ እውን ምስ ሕኛ ዝተቐራረበ ጥቕምታት እዩ ዘለዎ። ሕኛ ወይ ጋባ ድማ ንጨጉርና እዚ ጥራይ ዘይኮነ ንብዙሕ ጸገማት ክፈትሓልና ይኽእል እዩ። ቀጺልና ድማ ምስቲ ሕኛ ሓደ ማንካ ጣውላ ርግኦ ከነእትወሉ ኢና። ከምኡ ድማ ዘይቲ ክንጥቀም ኢና። ዝኾነ ዓይነት ዘይቲ ክንጥቀም ንኽእል ኢና። ኦሊቭ ኦይል ተጠቂመ ኣለኹ። ንስኻትክን ድማ ዝኾነ ትጥቀማሉ ዓይነት ዘይቲ ክትጥቀማ ትኽእላ ኢኽን። ከም ኮኮናት ኦይል ወይ ድማ ኣልመንድ ኦይል ጌርክን ክትጥቀማ ትኽእላ ኢኽን። ኣብዚ ርግኦን ዘይትን ሕኛ ንጨጉርና ከየትርሮ ንምትርካስ ዝጠቕመና እዩ። ከም ተወሳኺ ድማ ማዮኔዝ ወይ ድማ ብጫ እንቋቑሖ ከነእትወሉ ንኽእል ኢና። እዚ እውን ንምፍካስ ዝጠቕመና እዩ። ብፍላይ ድማ ጨጉርና ተሪር እንተኾይኑ ኣብ ናይ ሕኛ ማስክ ንጨጉርና ከተርክሰልናን ከፍኩሰልናን ዝኽእል ዝኾነ ከምዚ ዓይነት ትሕዝቶታት ወሲኽና ከነዳልዎ ኢና። ከምዚ ጌርና ንኹሉ ትሕዝቶታት ኣዳሊና ድማ ብጎማ ሸፊንና ከነጽንሖ ኢና። ቁሩብ ክተሓሓዘልና መታን ካብ 2 ሰዓት እስካብ 3 ሰዓት ከነጽንሖ ኢና። ወይ እውን ሙሉእ ለይቲ እውን ከነጽንሖ ንኽእል ኢና። ንኹሉ ዝረኣናዮ ትሕዝቶታት ብሓደ ኣዳሊና ክንጥቀመላ ኢና። ናይዛ ማስክ ኣጠቓቕማ ድማ ካብ ቆርበት ናይ ርእስና ጀሚርና ስጋብ ጫፍ ጨጉርና ለኺና ካብ 2 ሰዓት ንላዕሊ ከነጽንሖ ኢና ኣብ ጨጉርና ኣጸቢቑ ክሕዘልና መታን። ኣብዚ ሕኛ ኣብ ጨጉርና ደሪቑ ከይሰባብረልና መታን ናይ ግድን ብጎማ ጌርና ክንሽፍኖ ኢና። ብጎማ ጌርና ሸፊንና ድማ ካብ 2 ሰዓት ንላዕሊ ኣብ ጨጉርና ከነጽንሖ ንኽእል ኢና። ስጋብ 3 ወይ 4 ሰዓት ከነጽንሖ ንኽእል ኢና። ብድሕሪኡ ድማ ኣጽሪና ብማይ ጥራይ ክንሓጽቦ ኢና። ንኣብነት ከምዚ ሎማዓንቲ ሕኛ ጌርና ብማይ ጥራይ ጌርና ተተሓጺብናዮ፣ ንጽባሒቱ ድማ እቲ ሕብሪ ክሕዘልና መታን ብሻምቦ ከይሓጸብና ብማይ ጥራይ ጌርና መጀመርያ ክንሓጽቦ ኢና። ንጽባሒቱ ዝኾነ ዓይነት ዘይቲ ለኺና ድማ ንፍርቂ ሰዓት ስጋብ ሰዓት ኣጽኒሕና ብሻምቦ ኣጽሪና ክንሓጽቦ ኢና። ኣዝዩ ጽቡቕ ዝኾነ ቡኒ ሕብሪ ንክሕዘልና ድማ ብኸምዚ ኣገባብ ኩሉ ሰሙን ክንጥቀመላ ኢና። ብኸምዚ ድማ ኣብ መወዳእታ ናይዛ ቪድዮ በጺሕና ኣለና። ኩላትክን ፈትንኣ ኢኽን፣ ክትፈትውኣ ድማ ተስፋ ይገብር። ተፈቲኽንኣ ድማ ላይክ ኣይትረስዓ ኢኽን። ኣብ ኩሉ ንኽትበጽሕ ኩሉ ክጥቀመላ ድማ ምስ መሓዙትክን ሼር ክትገብርኣ የዘኻኽረክን። ናይ ሎሚ ቪድዮ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ኣብ ዘለኹሞ ሰላም።